ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ናይ ክላሲክ ውድድር ኣምስተል ጎልድ ሬስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ዓለም ቅድድም ብሽክለታ ሰንበት 20 ሚያዝያ ቁላሕቱ ኣብቲ ኣብ ሆላንድ ዝካየድ ዝዓበየ ናይ ክላሲክ ውድድር ናይቲ ሃገር ዝኾነ ኣምስተል ጎልድ ሬስ ውዒሉ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 255.9 ኪሎ ሜተር ዝርሕቀት ውድድር ከካይድ እዩ መደብ ወፂኡ ኣሎ። ሻምፒዮን ኤርትራ ናትናኤል ተስፋጽዮን ድሕሪ ናይ ሓደ ወርሒ ናይ ጸወታ ብኩራት እዩ ብመንገዲ እዛ ውድድር ናብ ጸወታ ተመሊሱ። ኣንጻር ከም ታደይ ፖጋቻን ሬሜኮ ኤቨኖፖልን ዝኣመሰሉ ከዋኽብቲ ክጠማጠም ኣብ መበገሲ ሕንጻጽ ተረኺቦም። ናትናኤል ተስፋጽዮን ኣብ ሆላንድ ክወዳደር ኣብ ታሪኹ ንፈለማ ግዜ እዩ። ነዛ ውድድር ሻምፒዮን ዓለም ታደይ ፖጋቻር ክዕወተላ እዩ ዝለዓለ ግምት ረኺቡ። ንመወዳእታ ግዜ ማልያ ሻምፒዮን ዓለም ለቢሱ ነዛ ውድድር ዝተዓወተላ ፖላንዳዊ ሚካኤል ክዊቶውስኪ ኣብ 2015 እዩ። ኣብዛ ውድድር ንምጅማር ተረኺቦም ካብ ዘሎ 175 ተቐዳደምቲ እቶም 54 ኣብዚ ውድድር ንፈለማ ግዜኦም ዝሳተፉ ዝነበሩ እዮም። ኣብዛ ውድድር ታደይ ፖጋቻርን ሬሜኮ ኤቨኖፖልን መበል 50 ግዜኦም ኣብ ናይ ሓደ መዓልቲ ውድድር ዝተረኸቡላ ጸወታ እያ። ናብዚ ውድድር ኣብዚ ናይ ውድድር ዓመት ዝበዝሐ ናይ መድረኽ ዓወታት ሒዞም ዝኣተዉ እቶም ኣብ ሓሙሽተ ውድድራት ዝተዓወቱ ታደይ ፖጋቻርን ፈረንሳዊ ኬቨን ቫኮሊን እዮም። 14 ኪሎ ሜትር ድሕሪ ምጅማር ውድድር ዓባይ ጉጅለ ኣብ ክልተ ተገሚዓ። ኣብዛ ውድድር ኣውስትራልያዊ ሚካኤል ማቲውስ ብማልያ ጃይኮ ኣልኡላ መበል 200 ጸወቱ ዘካየደላ ውድድር እያ። ኣብዛ ውድድር ኣቐዲሞም ነዚ ውድድር ተዓዊቶምሉ ዝነበሩ ሰለስተ ተቐዳደምቲ ይሳተፉ ኣለዉ። ዕዉት 2021 ዎንት ቫን ኣርት፣ ዕዉት 2023 ታደይ ፖጋቻር፣ ከምኡውን ዕዉት ዝሓለፈ ዓመት ብሪጣንያዊ ቶማስ ፒድኮክ። ኣብ 30 ኪሎ ሜትር ሓሙሽተ ተቐዳደምቲ ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። ኣብ 39 ኪሎ ሜትር ቁጽሪ ኣባላት ቀዳመይቲ ጉጅለ ናብ ሸሞንተ በሪኹ። ኣብዛ ጉጅለ ከም ፈረንሳዊ ሬሚ ካቫግናን ኣውስትራልያዊ ሮበርት ስታናርድን ይርከብዋ። ኣብ 42 ኪሎ ሜትር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 3 ደቂቕን 45 ካልኢትን በሪኹ። ኣብዛ ውድድር ናይ መድረኽ ዓወት ካብ ዘየመዝግብ 236 መዓልታትን ኣቑጺሩ ዝርከብ ዎንት ቫን ኣርት ዝዕወት እንተኾይኑ መበል 50 ናይ ፕሮፌሽናል ዓወቱ ክጽንብል እዩ። ኣብ 93 ኪሎ ሜትር ክለባት ዩናይትድ ኣረብያን ኤሚሬትስ፣ ሶዳል ኩዊክስቴፕን ኩዊሰር 6.5 ንዓባይ ጉጅለ ብተቐዳደምተን ክቕልሳ ጀሚረን። ኣብ 130 ኪሎ ሜትር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ ደቂቕን 25 ካልኢትን ወሪዱ። ስሎቬንያዊ ታደይ ፖጋቻር ኣብ ዝሓለፉ 7 ዓመታት ኣብ ነፍሲ ወከፍ ዓመት ልዕሊ ሓሙሽተ ዓወታት እዩ እናተዓወተ መጺኡ። ኣብ 2019 ትሽዓተ፣ ኣብ 2020 ትሽዓተ፣ ኣብ 2021 13፣ ኣብ 2022 16፣ ኣብ 2023 17፣ ዝሓለፈ ዓመት 25፣ ኣብዚ ዓመት ድማ ድሮ ሓሙሽተ ዓወታት ኣመዝጊቡ ኣሎ። ኣብ 149 ኪሎ ሜትር ኣውስትራልያውያን ተቐዳደምቲ ሬቦን ቶምፕሶንን ሳይሞን ክላርክን ካብ ዓባይ ጉጅለ መሊቖም። ኣብ 150 ኪሎ ሜትር ቤልጅማውያን ተቐዳደምቲ ዎንት ቫን ኣርት፣ ሬሜኮ ኤቨኖፖልን ቲቦ ኒስን ወዲቖም። ኣይጸንሑን ግን ቀልጢፎም ተላዒሎም ናብ ውድድር ተመሊሶም። ኣብ 153 ኪሎ ሜትር ሆላንዳዊ ዲላን ቫን ባርለን ኣሜሪካዊ ኩዊን ሲሞንስን ነታ ብኣውስትራልያውያን ተቐዳደምቲ ትቕለስ ዝነበረት ካልኣይቲ ጉጅለ ተሓዊሶማ። ኣብ 162 ኪሎ ሜትር ቀዳመይቲ ጉጅለ ንኻልኣይቲ ጉጅለ ናይ 15 ካልኢታት፣ ንዓባይ ጉጅለ ድማ ናይ 30 ካልኢታት ናይ ግዜ ጋግ ኣንጺፋትላ። ኣብ 163 ኪሎ ሜትር ዓባይ ጉጅለ ንኻልኣይቲ ጉጅለ ምስኣ ሓዊሳታ። ኣብ 171 ኪሎ ሜትር ዓባይ ጉጅለ ብምጉባዝ ካልኣይቲ ጉጅለ ከይተሓጽረት ንኣርባዕተ ካብ ሸሞንተ ኣባላት ቀዳመይቲ ጉጅለ ኣርኪባ ምስኣ ሓዊሳቶም። ዝተረፉ ኣርባዕተ ተቐዳደምቲ ኣባላት ቀዳመይቲ ጉጅለ እውን ኣብ ዝሰዓቡ ኪሎ ሜትራት ብዓባይ ጉጅለ ተዋሒጦም። ኣብዛ ውድድር ብቁጽሪ ብርክት ዝበሉ ተቐዳደምቲ ብዝተፈላለዩ ምኽንያታት ውድድሮም ኣብ ምቁራጽ ይርከቡ። ክሳብ 203 ኪሎ ሜትር ናይዚ ውድድር ጥራይ ከባቢ 41 ተቐዳደምቲ ውድድሮም ኣቋሪጾም። ናትናኤል ተስፋጽዮን፣ ጆናታን ናርቫኤዝ፣ ኬቨን ቨርመርከ፣ ፍሬድ ራይት፣ ቲም ዌለንስ፣ ክለመንት ሻምፖዚን ገለ ካብቶም ውድድሮም ዘቋረጹ ዓበይቲ ተቐዳደምቲ እዮም። ኣብ 208 ኪሎ ሜትር ፈረንሳዊ ሻምፒዮን ዓለም ጁልያን ኣላፊሊፕ ካብ ዓባይ ጉጅለ ኣጥቂዑ። ታደይ ፖጋቻር ክሰዶ ኣይመረጸን፣ ኣሰሩ ተኸቲልዎ። ኣየርላንዳዊ ቤን ሄልን ቤልጅማዊ ቲቦ ኒስን ድማ ነታ ጉጅለ ንምህዳን ነቒሎም። ቤን ሄልን ቲቦ ኒስን ነዊሕ ከይከዱ ብዓባይ ጉጅለ ተዋሒጦም። ኣብ 213 ኪሎ ሜተር ጁልያን ኣላፊሊፕ ካብ ሮታ ታደይ ፖጋቻር ድሕሪ ምትራፉ፣ ፖጋቻር ከምቲ ወትሩ ዝገብሮ ን43 ኪሎ ሜተር በይኑ ተጓዒዙ ንምዕዋት እቲ ናይ ወትሩ ስርሑ ጀሚርዎ። ኣብ 217 ኪሎ ሜተር ብሬሜኮ ኤቨኖፖል ትቕለስ ጉጅለ ንፖጋቻር ንምህዳን ተበጊሳ። ጉጅለ ኤቨኖፖል ንስሙያት ተቐዳደምቲ ዎንት ቫን ኣርት፣ ቶማስ ፒድኮክ፣ ቲየስ ቤኖት፣ ማቲያስ ኬልሙንስ፣ ብራንዶን ማክናልቲ፣ ሚካኤል ማቲውስ፣ ማውሮ ሽሚት፣ ቲቦ ኒስ፣ ቤን ሄሊ፣ ኩንቲን ሄርማንስ፣ ጆሴፍ ብላክሞር፣ ሮማይን ግሬጎር ዝሓዘ ተራር ጉጅለ እያ። ኣብ 224 ኪሎ ሜተር ኣባል ሊድል ትሬክ ማቲያስ ኬልሙንስ ካብ ናይ ኤቨኖፖል ጉጅለ መሊቑ። ዝበለጸ ደረጃ ማቲያስ ኬልሙንስ ኣብ ኣምስተል ጎልድ ሬስ ኣብ 2023 ዝሓዞ ሻምናይ ደረጃ እዩ። ጸወታ ንኽዛዘም 25 ኪሎ ሜተር ምስ ተረፎ ሬሜኮ ኤቨኖፖል ካብታ ዝቕልሳ ዝነበረ ጉጅለ ኣጥቂዑ ምስቲ ኣብ ቅድሚኡ ዝጸንሐ ዴንማርካዊ ስኬልሙንስ ብሓደ ተሓዊሶም ጉዕዞ ሃድን ታደይ ፖጋቻር ቀጺሎም። ጸወታ ንኽዛዘም 23 ኪሎ ሜተር ምስ ተረፎ ኣብ መንጎ ታደይ ፖጋቻርን ኤቨኖፖልን ስኬልሙንስን ዝሓዘት ጉጅለ ዝነበረ ናይ ግዜ ጋግ ናብ 23 ካልኢታት ቀኒሱ። ታደይ ፖጋቻር ብዝኸዶ ዘሎ ናህሪ ብኤቨኖፖልን ስኬልሙንስን ምትሓዙ ዘይተርፍ እዩ ዝመስል። ኣብ ዝሓለፉ ዓመታት ታደይ ፖጋቻር ነዊሕ ኪሎ ሜተራት ኣጥቂዑ ኣብ ዝኸደሉ ብዳሕረወይቲ ጉጅለ ተታሒዙ ኣይፈልጥን እዩ። ፖጋቻር ኣብ ታሪኹ ቅድሚ ሕጂ ን40 ዝኣኽሉ ውድድራት እዩ በይኑ ተጓዒዙ ተዓዊቱሎ። ቤልጁማዊ ዎንት ቫን ኣርት ድማ ንሳልሰይቲ ጉጅለ ዝቕልሳ ዝነበረ ተቓዳማይ እዩ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ኣብ መንጎ ፖጋቻርን ካልኣይቲ ጉጅለን ዝነበረ ናይ ግዜ ጋግ ናብ 19 ካልኢታት ወሪዱ። ጸወታ ንኽዛዘም 8.2 ኪሎ ሜተር ምስ ተረፎ ታደይ ፖጋቻር ብሬሜኮ ኤቨኖፖልን ማቲያስ ኬልሙንሰን ተታሒዙ። እዛ ፍጻመ ኣብ ታሪኽ ፖጋቻር ምናልባት ንፈለማ ግዜኡ ክኸውን ይኽእል እዩ። ፖጋቻ ብኻልኣይቲ ጉጅለ ክተሓዝ እቲ ዝለዓለ ጻዕሪ ዘካየደ፣ እቲ ካብ ዝነበሮ መሃረምቲ ምስ ቁመና ዝተመልሰ ኤቨኖፖል ልዑል ብጽሒት ነይርዎ። ታደይ ፖጋቻር ምስ ሰለስተ ርእሱ ናብ መዛዘሚ ሕንጻጽ የምርሕ ኣሎ። ፖጋቻር ምስ ንኣሽቱ ጉጅለታት ኣብ መዛዘሚ ሕንጻጽ ኣብ ዝበጽሓሉ ደሓን ዝኾነ ደረጃ እዩ ዘለዎ። ቅድሚ ሕጂ 33 ግዜ ምስ ውሑዳት ዝኣባላተን ጉጅለታት ናብ መዛዘሚ ሕንጻጽ ኣብ ዝበጽሓሉ ኣብ 15 ውድድራት ጥራዩ ቀዳማይ ኮይኑ ተዓዊቱ። ኤቨኖፖል እውን ካብ ፖጋቻር ዝገደደ ኣብ 24 ኣጋጣሚታት ቅጽበታዊ ውድድር ኣካይዱ ሓሙሽተ ግዜ ተዓዊቱ። ማቲያስ ኬልሙንስ ድማ ኣብ 15 ውድድራት ክልተ ግዜ ብቕጽበታዊ ውድድር ቀዳማይ ኮይኑ ተዓዊቱ። እዞም ሰለስተ ተቐዳደምቲ ኣብ ታሪኾም ልዕሊ 10 ናይ መድረኽ ዓወታት ዘለዎም ተቐዳደምቲ እዮም። ታደይ ፖጋቻር 93፣ ሬሜኮ ኤቨኖፖል 60፣ ማቲያስ ኬልሙንስ ድማ 11 ናይ ፕሮፌሽናል ዓወታት ዘለዎም ተቐዳደምቲ እዮም። እዛ ጉጅለ ብሬሜኮ ኤቨኖፖል ተመሪሓ ናብ ቅጽበታዊ ውድድር ኣብ ዝኣተወትሉ፣ ኣባል ትሬክ ማቲያስ ኬልሙንስ ካብ ትጽቢት ወጻኢ ንታደይ ፖጋቻን ሬሜኮ ኤቨኖፖልን ረቲዑ ተዓዋቲ ኣምስተል ጎልድ ሬስ ኮይኑ። እዚ ተቓዳማይ ንውድድሩ ብ5 ሰዓትን 49 ደቂቕን 58 ካልኢትን እዩ ዛዚምዎ። ማቲያስ ኬልሙንስ ኣብ ታሪኹ መበል 12 ናይ ፕሮፌሽናል ዓወቱ ጸንቢሉ። ድሕሪ 303 መዓልታት ንፈለማ ግዜኡ ናይ መድረኽ ዓወት ዝተጎናጸፈ ስኬልሙንስ መበል 47 ንኣምስተል ጎልድ ሬስ ክዕወተሉ ዝበቕዐ ተቓዳማይ ኮይኑ። ኣብዛ ውድድር ቅድሚ ሕጂ ብዘይተለምደ መንገዲ መጥቃዕቱ ዝፈሸሎ ታደይ ፖጋቻር ድማ ንመበል 25 ግዜኡ ካልኣይ ተርታ ሒዙ። ታደይ ፖጋቻር ድሕሪ ስዕረቱ ኣብ ዝገበሮ ቃለ መሕትት ዝነበረ ንፋስ ዋጋ ከም ዘኽፈሎ ገሊጹ። ፖጋቻር ኣብ መግለጺኡ ምሳይ ኣጥቂዑ ዝነበረ ፈረንሳዊ ጁልያን ኣላፊሊፕ ምሳይ ክጸንሕ እየ ተስፋ ገይረ ነይረ። ምናልባት ከጥቅዕ ዝወሰንኩዎ ውሳነ ቅልጡፍ ነይሩ ክኸውን ይኽእል እዩ። ኣላፊሊፕ ካባይ ድሕሪ ምትራፉ በይነይ ክምርሽ እየ ተበጊሰ። ብድሕረይ ግን ኤቨኖፖልን ስኬልሙንሰን ብሓባር እዮም ከርክቡኒ ይሰርሑ ነይሮም። ኣብ ናይ መወዳእታ ኪሎ ሜተራት ዝነበረ ንፋስ ኣዝዩ ከቢድ ነይሩ። ብሰንኪ እቲ ዝነበረ ንፋስ ድማ ፍልልያተይ ከግፍሕ ኣይከኣልኩን። ብድሕሪኡ ክጽበዮምን ኣብ ቅጽበታዊ ውድድር ክስዕሮምን ወሲነ። ዝወሰንኩዎ ውሳነ ጠላዕ ነይሩ። ኣብ መወዳእትኡ ድማ ካልኣይ ተርታ ሒዘ። ኣብቲ ዓቐብ ፍልልያቶም የጽብቡ ምንባሮም ፈሊጠ። ኣብ እግሪ ዓቐብን ኣብ ዓቐብን ፍልልያተይ ከግፍሕ ብዙሕ እየ ጽዒረ። ከምቲ ዝበልክዎ ግን ዓቐብ ምስ ወረድኩ ከቢድ ንፋስ ተቐቢሉኒ። ቅድሚ ምጅማር ናይ ጸወታ ኤቨኖፐል ኣብ ቁመና ብምህላዉ ዘስግኣኒ ተቓዳማይ ንሱ ምዃኑ እየ ገሊጸ ነይረ። ይኹን እምበር ኣብዛ ዕለት ስኬልሙንስ እዩ ዝሓየለ ተቓዳማይ ኮይኑ ወጺኡ ክብል ፖጋቻር ኣብዛ ውድድር ክሰዓር ዝኸኣለ ብሰንኪ ዝነበረ ብርቱዕ ንፋስ ምዃኑ ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።